ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ትካል ውድብ ሕቡራት ሃገራት ንኢንዱስትርያዊ ምዕባለ ብሓገዝ ጃፓን ኣብ ኤርትራ ፕሮጀክትታት ክጅምር ምዃኑ፣ ኤርትራ ኣብ ናጻ ፕረስ ዝሓዘቶ ደረጃ፣ ሕብረት ኤውሮጳ ሰራዊት ኤርትራ ካብ ትግራይ ክወጹ ምጽውዑን ብዛዕባ ትግራይ ዝሃቦ መግለጽን፣ ኣብ ደሴ ኣንጻር ኣብይ ኣሕመድ ዝቐንዐ ተቓውሞ ምልዕዓሉ፣ ትካል ምርምር ጠፈር ኣሜሪካ ናሳ ኣብ ማርስ ሄሊኮፕተር ምብራሩ፣ ኣብ ጀርመን ንመርከል ዝትክእ መራሒ ልፍንታዊ ሰልፍታት ምምራጹን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ውድብ ሕቡራት ሃገራት ትካል ኢንዱስትርያዊ ምዕባለ ምስ ሃገረ ጃፓን ብምዃን ኤርትራ ኣብ እትርከበን ሃገራት 10 ሓደስቲ ኢንዱስትርያዊ ፕሮጀክትታት ንምጅማር ባጀት ሰሊዑ ስርሑ ጀሚሩ ከም ዘሎ ተገሊጹ። ዳይሬክተር ትካል ውድብ ሕቡራት ሃገራት ንኢንዱስትርያዊ ምዕባለ ዝኾነ ሊ ዮንግ፣ ኣምባሳደር ጃፓን ኣብቲ ትካል ዝኾነ ይተሺ ሃካሂራ ኣብ ዝተረኽብሉ ኣጋጣሚ፣ ኣብ ቬና ኣውስትራልያ ልኡኻት ናይተን ኤርትራ እትርከበን ሃገራት ኣብ ዝተረኽብሉ ምጅማር እቲ ክትከል ዝሕሰብ ዘሎ ፕሮጀክትታት እዮም ጸንቢሎም። ጃፓን እዚ ኣብ ኤርትራ፣ ኣፍጋኒስታን፣ ማዳጋስካር፣ ፍልስጤም፣ ታንዛንያ፣ የመን፣ ኢራን፣ ጋና፣ ዒራቕን ጋቦንን ክትከል ዝሕሰብ ዘሎ ፕሮጀክትታት ዕዉት ንምግባሩ 7.29 ሚልዮን ዶላር ሓገዝ ወፍያ ከም ዘላ ተገሊጹ። ካብዚ እቲ ኣብ ኤርትራ ዝግበር ሓገዝ ኣብ ኣስመራ ዘሎ ማእከል ሓገዛት ኢንዱስትርያዊ ምዕባለ ምብርባርን ንናይ ቆርበት ኢንዱስትሪ ሓገዛት ምብርካትን ኢንዱስትርያዊ ዓቕሚ ሰብ ኣብ ምፍራይን ዘተኮረ ክኸውን ከም ዝኾነ እውን ተገሊጹ። እዚ ኸኣ ብሓገዝ ትካል ውድብ ሕቡራት ሃገራት ንኢንዱስትርያዊ ምዕባለን ሓገዝ መንግስቲ ጃፓንን ክትግበር ከም ዝኾነ እውን ተሓቢሩ ኣሎ። ካልእ ምስ ኤርትራ ብዝተሓሓዝ ድማ ሓደ ጋዜጠኛታት ብዘይ ዶብ ዝበሃል ትካል ዓመታዊ ዘውጽኦ ኣብ ናጻ ፕረስ ዘተኮረ ተርታ ሃገራት ዓለም ዘርጊሑ ኣሎ። ኣብቲ ተዘርጊሑ ዘሎ ተርታ ኸኣ ኤርትራ ብናጻ ፕረስ ካብተን 180 ሃገራት መበል 180 ደረጃ ተሰሪዓ ዘላ ኮይና፣ ኖርወይ፣ ፊንላንድ፣ ሽወደን፣ ኮስታሪካ፣ ኔዘርላንድስ፣ ጃማይካ፣ ኒውዚላንድን ፖርቱጋልን ስዊዘርላንድን ከኣ ዝበለጸ ናይ ናጻ ፕረስ ዕድላት ኣለወን ተባሂለን ካብ ቀዳማይ ክሳብ 10 እየን ተሰሪዐን ዘለዋ። ኤርትራ ኸኣ ኣብ ዓለም ብናጻ ፕረስ ኣብ ድሕሪት መበል 180 ደረጃ ተሰሪዓ ዘላ ኮይና፣ ንኤርትራ ተኸቲለን ከኣ ዝሓመቐ ዕድላት ናጻ ፕረስ ዘለወን ሃገራት ሰሜን ኮርያን ቱርክሜኒስታንን ኮይነን ተረቑሐን ኣለዋ። ሚኒስተራት ወጻኢ ጉዳያት ሃገራት ሕብረት ኤውሮጳ ትማሊ ብዛዕባ ዝተፈላለዩ ኣህጉራዊ ጉዳያት ክዘራረቡ ኣኼባ ገይሮም ዝነበሩ ኮይኖም፣ ኣብቲ ኣኼባ ኸኣ እቶም ናይ ሕብረት ኤውሮጳ ሚኒስተራት ጉዳያት ወጻኢ ብዛዕባ ኣብ ኢትዮጵያ ዘሎ ኩነታትን ኣብ ትግራይ ዘሎ ውግእን ብዛዕባ እቲ ኣብ ዝመጽእ ቀረባ ኣዋርሕ ክካየድ ተሓሲቡ ዘሎ ሃገራዊ ምርጫን ኣመልኪቶም ተዘራሪቦም። ኣብቲ ዝገበርዎ ኣኼባ ኸኣ እቲ ናብ መቐለ በጺሑ ዝነበረ ፓካ ሃቪስቶ ጸብጻቡ ዘቕረበ ኮይኑ፣ ድሕሪ እቲ ኣኼባ ኸኣ ሚኒስተር ወጻኢ ጉዳያት ሕብረት ኤውሮጳ ዝኾነ ጆሴፍ ቦሬል መግለጺ ሂቡ ኣሎ። ንሱ ንማዕከናት ዜና ኣብ ዝሃቦ መግለጺ፣ ኣብ ትግራይ ዘሎ ኩነታት ዝኾነ ለውጢ ከም ዘየርኣየ፣ ሰራዊት ኤርትራ ኸኣ ይወጹ ከም ዘየለዉ ድሕሪ ምግላጽ፣ ኣብ ትግራይ ኲናት ጌና ይቕጽል ከም ዘሎ፣ ሕማቕ ሰብኣዊ ቅልውላው ተፈጢሩ ከም ዘሎን ከምኡ ድማ ግህሰት ሰብኣዊ መሰላት ቀጻሊ ኣሎ ብምባል እዩ መንግስቲ ኢትዮጵያ ሕጂ እውን መብጽዕኡ ከተግብር ክጽውዕ እንከሎ፣ ኤርትራ እውን ከምቲ ዝተመባጽዓቶ ሰራዊታ ክተውጽእ እዩ ጸዊዑ። ካልእ ብተወሳኺ ኸኣ ኩነታት መሊሱ እንድሕር ዘይገዲዱ፣ ሕብረት ኤውሮጳ ነቲ ኣብ ዝመጽእ ኣዋርሕ ዝግበር ሃገራዊ ምርጫ ዝዕዘብ ጉጅለ ክልእኽ ከም ዝኾነ ኣፍሊጡ። እቲ ሚኒስተር ወጻኢ ጉዳያት ሕብረት ኤውሮጳ ወሲኹ፣ ኣብ ትግራይ በዚ ሕጂ ዘሎ ኩነታት ምርጫ ክግበር ዘሎ ተኽእሎ ጸቢብ ከም ዝኾነ እውን ሓቢሩ ኣሎ። ብዛዕባ እዚ ናይ ምርጫ ተዓዛቢ ጉጅለ ልኡኽ ከኣ ኣብ ዝመጽእ ቀረባ ሰሙናት እቲ ሕብረት ውሳነ ክወስድ ከም ዝኾነ እውን ኣፍሊጡ ኣሎ። ካልእ ምስ ኢትዮጵያ ብዝተሓሓዝ ድማ ኣብ ገለ ከተማታት እታ ሃገር ብፍላይ ድማ ኣብ ደሴ ኣንጻር ቀዳማይ ሚኒስተር ኣብይ ኣሕመድ ንሱ ዝመርሖ ሰልፊ ብልጽግናን ዝቐንዐ ህዝባዊ ተቓውሞ ተለዓዒሉ። እቲ ትማሊ ብዝለዓለ መልክዑ ዝጀመረ ተቓውሞ ሎሚ እውን ቀጺሉ ከም ዘሎ ዝግለጽ ኮይኑ፣ ብኣማኢት ዝቑጸሩ ነበርቲ እታ ከተማ ድማ ኣብ ሰሜን ሽዋ ብዙሓት ተወለድቲ ኣምሓራ ህይወቶም ስኢኖምሉ ዝተባህለ መጥቃዕትታት ዘለዎም ተቓውሞን መንግስቲ ስጉምቲ ዘይምውሳዱን ከም ጭርሖ ብምልዕዓል እዮም ሽም ቀዳማይ ሚኒስተር ኣብይ እንዳለዓሉ ተቓውሞ ክገብሩ ተራእዮም ዘለዉ። ነዚ ሕጂ ፈኸም እንዳበለ ኣብ ክልል ኣምሓራ ዝረአ ዘሎ ህዝባዊ ተቓውሞ ብዝምልከት ብወገን ፈደራል መንግስቲ ዝወጸ መግለጺ እኳ እንተዘየለ፣ ነቲ ኣብ ሰሜን ሽዋ ዘሎ ኩነታት ንምቁጽጻር ግና ኣብ ዝሓለፈ ቀረባ መዓልታት ኣብቲ ከባቢ ናይ ህጹጽ እዋን ኣዋጅ ከም ዘሕለፈ እዩ ዝዝከር። ኣብ ጀርመን ኣብ መሪሕነት ዘሎ ልፍንታዊ ኪዳን ዓቃባውያን ዝኾኑ ሰልፍታት ንኣንጀላ መርከል ተኪኡ ነቲ ልፍንቲ ዝመርሕ በዓል ስልጣን መሪጹ። እዚ ድሕሪ ነዊሕ ምድንጓያት ከምኡ ድማ እቲ ልፍንቲ ከይፈርስ ስግኣት የሕዲሩ ድሕሪ ምጽንሑ ኣብ ግብሪ ውዒሉ ዘሎ ምምራጽ ኣርሚን ላሸት ዝበሃል ፖለቲከኛ ነቶም ልፍንታውያን ሰልፍታት ወኪሉ ንመርከል ተኪኡ ኣብ ዝመጽእ ምርጫ ቻንስለር ጀርመን ንምዃን ክወዳደር እዩ ተመሪጹ ዘሎ። ኣብቲ ዝተገብረ ምርጫ ከኣ 77.5 ሚእታዊት ካብቶም ፈጸምቲ ስራሕ ናይቲ ልፍንታዊ ኪዳን እዞም ክልተ ሰልፍታት ዝኾኑ ኣባላት ንኤርሚን መራሒ ክኸውን ክመርጽዎ እንከለዉ፣ ካልኦት ተወዳደርቲ ድማ ንውጽኢት ናይቲ ምርጫ ከም ዘኽብርዎ እዮም ገሊጾም። ከም ዝፍለጥ ሜርከል ኣብ መወዳእታ ናይዚ ዓመት ካብ መሪሕነት ሰልፋ ተኣልያ ኣብ ምርጫ ከም ዘይትሳተፍ ዘፍለጠት ኮይና፣ ንዓኣ ንምትካእ ኣብ ዝግበር ዝነበረ ዝርርብ ድማ ኣብ መንጎቶም ልፍንቲ ዘለዎም ሰልፍታት መን ክምረጽ ኣብ ዝብል ዘይምስምማዕ እዮም ጸኒሖም። በዚ ናይ ሕጂ ምርጫ ከኣ እቲ ልፍንቲ ካብ ምፍራስ ድሒኑ ሓድሽ መራሒ ረኺቡ ዘሎ ኮይኑ፣ ኤርሚን ከኣ ኣብ ዝመጽእ ምርጫ ንመርከል ተኪኡ ክወዳደር ከም ዝኾነ ተገሊጹ ኣሎ። ትካል ምርምር ጠፈር ኣሜሪካ ናሳ ሓንቲ ንእሽቶ ሄሊኮፕተር ኣብ ፕላኔት ማርስ ንፈለማ እዋን ብዓወት ከም ዘብረረ ሓቢሩ። እታ ኢንጂኒቲ ዝተሰምየት ሰብ ኣልቦ ነፋሪት ካብ ምድሪ ናይታ ፕላኔት ተላዒላ ንሓደ ደቂቕ ጥራይ እኳ እንተበረረት፣ ናሳ ግን ንፈለማ እዋን ኣብ ካልእ ፕላኔት ዝተፈተነ በረራ ብምዃኑ ሓጎሱ ወሰን ከም ዘይብሉ ገሊጹ። እቲ በረራ ዕዉት ከም ዝነበረ ዝገልጽ ሓበሬታ ብመንገዲ ኣብ ጠፈር እትርከብ ካልእ ሳተላይት ናብ ምድሪ ከም ዝበጽሐ ኣፍሊጡ ኣሎ። እቲ ትካል እውን ብተወሳኺ ኣብ ዝመጽእ ቀረባ መዓልታት ተራእዩ ዘይፈልጥ ሓድሽ በረራታት ከም ዘካይድ ቃል ኣትዩ ኣሎ። ንብቕዓት ናይቲ ዝተጠቀመሉ ቴክኖሎጂ ንምፍላጥ ኢንጂኑቲ ካብዚ ናይ ሕጂ ዝበረኸን ዝረሓቐን በረራታት ክተካይድ ትጽቢት ከም ዝግበረላ ዝሓበረ እዚ ትካል፣ ኣካየዲት ፕሮጀክት እታ ንእሽተይ ሄሊኮፕተር ዝኾነት ሚሚ ኣንግ ድማ ሎሚ ሰባት ኣብ ካልእ ፕላኔት ነፋሪት ከብርሩ ክኢሎም ኣለዉ ክንብል ንኽእል ኢና ክትብል እያ ሓጎሳ ገሊጻ። ኣብ ቴክሳስ ሕቡራት መንግስታት ኣሜሪካ ብዘይ መራሒ ትሕንበብ ዝነበረት ቴስላ ዝዓይነታ መኪና ምስ ገረብ ድሕሪ ምግጫዋ ብምቅጻላ ክልተ ሰባት ህይወቶም ከም ዝሰኣኑ ተፈሊጡ። እቲ ሓደጋ ዘጋጠመሉ እዋን ኣብ ናይ መራሒ መኪና ስፍራ ዝተቐመጠ ሰብ ከም ዘይነበረ ፖሊስ ዝሓበረ ኮይኑ፣ እታ ብልዑል ፍጥነት ትጓዓዝ ዝነበረት ናይ 2019 ሞዴል ኤስ ዝዓይነታ ቴስላ ክትጥወ ስለ ዘይከኣለት እያ ምስ ገረብ ተጋጭያ ክብል እውን ሓበሬታ ሂቡ ኣሎ። እቶም ኣብዚ ሓደጋ ግዳይ ኮይኖም ዘለዉ ሰባት ክልቲኦም ኣብ 50ታት ዕድመ ዝርከቡ ኮይኖም፣ እቲ ሓደ ኣብ ቅድሚት ኣብ ናይ ተሳፋሪ መንበር፣ እቲ ካልኣይ ድማ ኣብ ናይ ድሕሪት ወንበር እዮም ተረኺቦም። ክሳብ ሕጂ ብዛዕባ እዚ ጉዳይ ተዋሂቡ ኣብ ዘሎ መግለጺ፣ ዛጊት ተረኺቡ ብዘሎ መረዳእታ ኣብ እዋን ምግጫው ነታ መኪና ዝዝውራ ሰብ ኣይነበረን ዝብል ኮይኑ፣ ብዛዕባ እዚ ጉዳይ ኣመልኪቱ ከኣ ትካል ተስላ ንማዕከናት ዜና ክሳብ ሕጂ ዝሃቦ ዝኾነ መግለጺ የለን። እታ መኪና ከኣ በቲ ተስላ ዘማዕበሎ ዘሎ ኣውቶ ፓይሎት፣ ማለት መኪና ብዘይ ዘዋሪ ክትንቀሳቐስ ዝገብር ስርዓት ትምራሕ እንድሕር ነይራ ኣይተነጸረን ኣሎ። ከም ዝፍለጥ ብኤሌክትሪክ ዝሰርሓ መካይን ብምፍራይ ዝፍለጥ ኩባንያ ተስላ ብዘይ መራሒ መኪና ባዕለን ዝዝወራ መካይን ኣብ ምምዕባል ክሰርሕ እዩ ጸኒሑ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።